ኩሉ ግዜ ሶኒ እንታይ ሓድሽ ነገር ከም ዘሎ መቸም ትፈልጥዎ ትኾኑ ኢኹም። ስለዚ ናይ ኮንስትራክሽን ኣቑሑ ዋጋ ዝቀያየረሉ መዓልቲ ስለዝኾነ ኣብ ሲሚንቶ፣ ቴንዲኖ፣ ካልኦት ናይ ቆርቆሮ ኣቑሑ ዋጋታት እንታይ እንታይ ሓድሽ ነገር ከም ዘሎ ሎማዓንቲ ክነግረኩም እየ ማለት እዩ። ስለዚ 8000 ንክንኣቲ ኸዝለ ብጣዕሚ ንእሽተይ ሰባት ናቐሪና ኢና። ሎማዓንቲ ምሸት እቲና ንሓድር ኢና። ላይክ ናለ 500 ነእትዮ። ስለዚ ብዙሕ ወግዒ ከይብዛሕኹ ቀጥታ ናብ ጉዳይ ክሓልፍ እየ። ኸዚ ንቐጽል። ካብ ቴንዲኖ ንጀምር፣ ናረእና ንኸድ። ስለዚ ቴንዲኖ በዓል ሸሞንተ ኣብዚ ኸ ሰዓት ክንደይ እኒኦ ተልኩምኒ፣ በዓል ሸሞንተ 7.80 እናተሸጠ ይርከብ። በዓል ሸሞንተ 7.80፣ በዓል 10 ድማ 1240፣ በዓል 10 1240፣ በዓል 12 ድማ 1780፣ በዓል 12 1780፣ በዓል 14 ድማ 2410፣ በዓል 14 2410፣ በዓል 16 ድማ ናብ መወዳእታ 3190 እናተሸጠ ይርከብ። እዚ እንታይ እዩ? ቴንዲኖ ናይ ቱርኪ ካብ በዓል ሸሞንተ ክሳብ 16 ለሎ ናይ ሎማዓንቲ ናይ ሶኒ ሓድሽ ዋጋ እዩ። ትገዝእ ተለኹም በዚኣ ዋጋ እዚኣ ተትገዝኡ ተመራፂ እዩ። ግን ብዙሕ ትደልዩ ሰባት ሃሊኹም ወይ ድማ ብባልዲ ትደልዩ ሰባት ሃሊኹም ካብ በዓል ሸሞንተ ክሳብ 16 ለሎ ሓደ ብሓደ ትወስዱ ተኾንኩም ባልዲ ክቕንሰልኩም ስለዝኽእል ንዓይ ኮንታክት ምግባርኩም ኣይትረስዑ። ስልከይ ኣብ ኮሜንት ከቕምጠልኩም እየ፣ ደውሉ። ገዚኤ ክልእኸልኩም ይኽእል እየ። ብባልዲ ተኾይኑ ብጣዕሚ ቅናሽ ስለለዎ ማለት እዩ። ስለዚ እዚ ይመስል እዚ ዋጋ እዚ፣ እዚኣ መሰረት ግዙ ማለት እዩ። ቀፂለ ልሕልፈኩም ናብ ናይ ሲሚንቶ ዋጋ እዩ። ሲሚንቶ ኸ ክንደይ እኒኦ ንብል ድማ ንርኢ ተለና፣ ሲሚንቶ ኣብዚ ኸ ሰዓት 1030 እናተሸጠ ይርከብ። 1030 እስካብ 1040 እንድዩ፣ ግን ትገዝኡ ተለኹም ኸዝለለ ኣብ በዝሒ ተኾይኑ ቅናሻት ስለ ዝፈጥር ናይ ሎማዓንቲ ለላ ናይ ሶኒ ዋጋ ግና ብ1030 ሎማዓንቲ ሰባት ለናገዙ ሎማዓንቲ ለ ዕዳግኡ ስለ ዝነበረ ብ1030 ሎማዓንቲ ሲሚንቶ ክትረኽቡ ትኽእሉ ኢኹም። ኣብ ናጋለ ክትረኽቡ ትኽእሉ ኢኹም። ወይ ለለ እስካዕ ረቡዕ ኣብ ለሎ ዋጋታት ስለ ክህሉ ስለ ዝኽእል ተጠቒምኩም ምግዛእ ትኽእሉ ኢኹም። ልቕንስ ተኾይኑ ሓድሽ ነገር ተሃልዩ ድማ ናርኡኹ ክቐርበልኩም እዩ ማለት እዩ። ሰብስክራይብ ዘይገበርኩም ሰባት ኣለኹም ኸዝላ ሰብስክራይብ ግበሩ ማለት እዩ። ላይክ ናል 500 ነእትያ። ሕዚ ናብ ናይ ቆርቆሮ ዋጋ ንቐጽል። ቆርቆሮ ኸ ክንደይ እኒኦ ወይ ድማ ሓድሽ ነገር እንታይ ተፈጢሩ ተልኩም ለላ፣ ቆርቆሮ ሮማናት ኸዝላ ብዙሕ ሰብ ናገዝኦ ዝርከብ፣ ብዙሕ ሰብ ለተመራፂ ዝኾነ ቆርቆሮ ሮማናት ኣብዚ ኸ ሰዓት ዋግኡ ብሰለስተ ፈረቓይ ክንደይ እኒኦ ተልኩምኒ፣ ሰለስተ ፈረቓይ ኣብዚ ኸ ሰዓት 7.50 እናተሸጠ ይርከብ። ሮማናት ቆርቆሮ ብሰለስተ ፈረቓይ 7.50 እናተሸጠ ይርከብ። ብኣርባዕተ ፈረቓይ ተኾይኑ ድማ እስካብ 7.90 እኒኦ ዕዳጋ ማለት እዩ። ስለዚ ቆርቆሮ እዚኣ ትመስል ናይ ዋጋ ማለት እዩ። ካልኦት ለኒኦ እዮም፣ ሓርማዝ እኒኦ፣ ኣርኪ እኒኦ፣ ብዙሕ ብዙሕ ዓይነት ናይ መፀውዒ ብራንድ ዘለዎም ናይ ቆርቆሮ ስለለለዉ መሪፅኩም ምግዛእ ትኽእሉ ኢኹም። ግን ኣብዚ ኸ ሰዓት ብዙሕ ተመራፂ እናኾነ ዝርከብ ወይ ድማ ብዙሕ ሰብ እናገዝኦ ዝርከብ ግና ሮማናት ቆርቆሮ ስለዝኾነ ብሮማናት ቆርቆሮ ለ ተጠቒምኩም ምግዛእ ትኽእሉ ኢኹም ማለት እዩ። ስለዚ እዚ ይመስል። ካብኡ ኸዚ ናብ ምንታይ ክሕልፈኩም? ናብ ናይ ብሉኬት ዋጋ ክሕልፈኩም። ብሉኬት ኸ ክንደይ እኒኦ ሎማዓንቲ ወይ ድማ እንታይ እኒኦ ሓድሽ ነገር ተልኩም ለላ፣ ብሉኬት በዓል 15 ኣብዚ ኸ ሰዓት 15 ተኾይኑ 36 ቅርሺ እናተሸጠ ይርከብ። በዓል 20 ተኾይኑ ለላ 38 ቅርሺ እናተሸጠ ይርከብ። እዚ እንታይ እዩ? 2 ቅርሺ ልዕሊ ዝኾኑ ንዓለምና ትራንስፖርት መፅዓኒ መውረዲ ከይሓወሰ እዩ። ስለዚ እዚ ሓዊሶም እንተኾይኑ ግን ንእሽተይ ውስኽ ከብል ይኽእል እዩ። ግን ምስታ ትደልይዋ በዝሒ እሞ ንገሩኒ፣ ምስኣ ገይረ ክነግረኩም ስለዝኽእል። ብዙ ዋጋ እዚ ግን ትረኽቦ ትኽእሉ ኢኹም ብሉኬት ማለት እዩ። ብ36 በዓል 15፣ በዓል 20 ድማ 38 ቅርሺ ትረኽብዎ ትኽእሉ ኢኹም ማለት እዩ። ደለኹሞ እስካብ 1500፣ 2000፣ 3000 ልዕሊ ትደልዩ ሰባት ሃሊኹም ለላ እናቐነሰ ክኸድ ይኽእል እዩ። ዋግኡ ምድርዳር እዩ። ቀሪቡ ገዛእ ተኾይኑ ሰብ ቀሪቡ ዝነጋግር ተኾይኑ ቅናሽ ከምለልዩ ኩሉ። ስለዚ ቀሪብኩም ምንጋር ትኽእሉ ኢኹም። ዓብዪ ቅናሽ ትረኽቡ ትኽእሉ ኢኹም ማለት እዩ። ብዙ ዋጋ እዚ ግን ሎማዓንቲ እናተሸጠ ውዒሉ እኒኦ። ሎማዓንቲ ካብ ለፃረኽዎ ዋጋታት እዩ። ብዛ ዋጋ እዚኣ ትረኽቡ ትኽእሉ ኢኹም። ካብ ለለ መጨረሻ ትነግረኩም እንታይ እዩ? ሓሸዋና ፀፀር እዩ። ሓሸዋ ኸ ክንደይ እኒኦ ተልኩም ለላ፣ ሓሸዋ 52,000 ሎማዓንቲ እናተሸጠ እኒኦ። ንሓደ ሲኖትራክ ቀይሕ ሓሸዋ፣ ቆንጆ ሓሸዋ ማለት እዩ። ኣብዚ ኸ ሰዓት ንሓደ ሲኖትራክ 52,000 ሎማዓንቲ እናተሸጠ ይርከብ። እቲ ፀፀር ድማ ፀሊም ፀፀር ወይ ድማ ንመህደም ዝኾን ፀፀር ለላ ካብ 34,000 ሎማዓንቲ እናተሸጠ ውዒሉ እኒኦ። ስለዚ ካብ ክልቲኡ ምግዛእ ትደልዩ ሰባት ሃሊኹም ብሃም ተለመደ ስልከይ ኣብ ኮሜንት እኒኩም ወይ ድማ ኣብ ፕሮፋይል ከቕምጠልኩም እየ ስልኪ፣ ብኣ መሰረት ደዊልኩም ክትረኽቡ ትኽእሉ ኢኹም። እምኒ ኸ ክንደይ እኒኦ ተልኩም ለላ፣ እምኒ 15,000 እናተሸጠ ይርከብ። እምኒ ብሙልድ ዘለዎ ንባዕሉ ኣብዚ ሕዚ ሰዓት 15,000 እናተሸጠ ይርከብ ማለት እዩ። ስለዚ ምግዛእ ትደልዩ ሰባት ሃሊኹም ኣናግሩኒ ማለት እዩ። ክጥቀመኩም ይኽእል እየ ወይ ቦታ ማለት እዩ። ስለዚ ብታራኹም መሰረት ኸዝለ ከነጋግረኩም እየ። ለይመለስኩልኩም ሰባት ከም ዘለዉ ርግጠኛ እየ። ኣብ ኮሜንት እውን ትናገሩኒ ሰባት እኒኹም፣ ችግር የብሉ፣ ክምልሰልኩም እየ ኣብ ግዜኡ። ብዙሓት ሰባት ብልተኻልአን መጠን እናመለሱ ክእል ርከብ። ስለዚ ታራ ንእሽተይ ተፅበዩኒ ዝብል ነገር ክናገር ይደሊ ማለት እዩ። ካብኡ ኣብ መወዳእታ መልእኽቲ እንታይ እኒኤካ ተኢልኩምኒ ወይ ድማ እንታይ ከሕልፍ ይኽእል ተኢልኩምኒ፣ ቦታ ምግዛእ እትደልዩ ኸዝለላ ቦታና ክፍቲ እዩ ማለት እዩ። መሬት፣ ባዶ መሬት ኣብ ዲያስፖራ፣ ኣዲሓ፣ ላጪ፣ ኣብ ዝተፈላለዩ ከተማታት መቐለ ንኢንቨስትመንት ተደሊኹም ለላ ኣብ ሓሚዳይ ካብ 4,000 ካሬ እስካብ 5,000 ካሬ ጀሚሩ እኒኡ ንኢንቨስትመንት ክኾኑ ዝኽእሉ ቦታታት ስለእኒኡ እዮም። ስለዚ ንኦም ለትጥቀሙ ሰባት ሃለኹም ለለ ብውሽጢ መስመር ምንጋር ትኽእሉ ኢኹም። ግን ለለ ናብ ኣስፓልት ገፅ ትደልዩ ሃለኹም ለለ ዳ ገብርኤል 18፣ 22 ናብ ዝተፈላለዩ ቦታታት ለ ልሓስዎም እኒኡ ምንግጋር ትኽእሉ ኢኹም ብውሽጢ መስመር። ግን ዓቕምና ካብ 2.5 ጀሚሩ 70 ካሬ፣ ካብኡ ሜትር በዓይ ለለ ካብ 6 ሚልዮን ጀሚሩ ኣብ ዲያስፖራ ኣዲሓ ኢና ንደሊ ተኢልኩም ለለ ምድዋል እዩ። ከማርፀኩም እየ። ደስ ዝብል ቦታታት ምሳይ ስለለለዉ ብዓቕምኹም መሰረት ርኢና 70 ካሬ ድያ ተግዘእኩም ወይ ድማ ለለ ባዶ መሬት ድያ ህድምቲ ድያ ወይ ድማ ሰረት ድያ ልብል ኩሉ ኢንፎርሜሽን ክህበኩም እየ ማለት እዩ። ንስኹም ብቻ ደዊልኩም ውሽጢ መስመር ብቴሌግራም፣ ኢሞ፣ ዋትሳፕ ርኸቡኒ ማለት እዩ። ኣነ ዝሓሸ ነገር ንዓኹም ለምቕራብ ግዴታ ኢለ ስራሕ ኢለ ስለዝኾነ ማለት እዩ። ስለዚ እዚ ይመስል ኣብ ከተማ መቐለ እኒአኩም ከምዚ ዓይነት ቦታታት ክብለኩም ደልየ እየ። ካብኡ ከዛ መጨረሻ መልእኽቲ 8,000 ንክንኣቲ ከዚ እንታይ እዩ ቀሪና እኒኦ? 7,700 ምናምን ከባቢ በፂሕና እኒና። ንእሽተይ እያ ትቐሪ፣ 300 ሰብ ኢና ንቐሪ። ንውለ ኣይኣብዩናይ ሎማዓንቲ ምሸት ኣቲና ስለ ንሓድር ኩልኹም ላይክ፣ ሼር፣ ሰብስክራይብ ምግባርኩም ኣይትርስዑ። ይፈልጥ እየ ኣብ ቲክታክ፣ ፌስቡክ፣ ኣብ ዝተፈላለዩ ማሕበራዊ ሚድያታት ብዙሕ ሰብ ኣሎ። ቻናል ኣለ ምስ ካልኦት ቻናላት ተወዳደርቲ ኮይኑ ከምዚ ዓይነት ጠቃሚ ዝኾነ ኢንፎርሜሽናት ንክትረኽቡ ንስኹም ለለ ንካልኦት ሰባት ለለ ሼር እናገበርኩም ንክትጥቀሙ ዓብዪ ዝኾነ መልእኽቲ ከመሓላልፍ ይደሊ። ኣብ ቀረባ ለለ ብዝተፈላለዩ መደባት ለለ ክምለሰኩም እየ። ናብ ዝተፈላለዩ ከተማታት ትግራይ እናዘርና ለለ ሓደሽቲ ፕሮግራማት ንሰርሕ ኢና። ኣብ ተንቤን ክኾን ይኽእል እዩ፣ ሓውዜን፣ ኣብ ዝተፈላለዩ ከተማታት እናዘርና ምስ ናይ መቐለ ለለዉ ዋጋታት እናወዳደርና እንታይ እኒኦ ኣፈላላይ፣ እንታይ እኒኦ ሓድሽ ነገር ዝበለለ እናነፃፀርና ብዙሕ ስራሕቲ ንሰርሕ ኢና። ብቻ ንስኹም ኣጠናኽሩ፣ ድጋፍኩም ኣቐፅሉ። ብውሽጢ መስመር ለለ ንትውኒ ፍቕሪ ብጣዕሚ እናመስገንኹ ኣነ ለለ ኣብ ቀረባ ግዜ ንዓኻትኩም ዝኾን ሓሪፍቲ ሓሪፍቲ ዝኾኑ ፕሮግራማት ከዳልልኩም እየ ማለት እዩ። ንስኹም ብቻ ሓሪፍ ዝኾነ ፍቕርኹም ድጋፍኩም ኣርእዩኒ ማለት እዩ። ከምተለመደ ዝብለኩም ኣብ መጨረሻ ሰላም ንዓኻትኩም ይኹን። ላይክ፣ ሼር፣ ሰብስክራይብ ምግባርኩም ኣይትርስዑ። ኣብ ቀፃሊ ፕሮግራም እስካብ ንጋነ ደሕና ሕደሩ፣ ደሕና ዋዕሉ። ቻው።